ኦሪት ዘፍጥረት ምዕራፍ 5፣ ካብ ኣዳም ክሳዕ ኖህ። ቁጽሪ 1። መጽሓፍ ወለዶ ኣዳም እዚ እዩ። ኣምላኽ በታ ንሰብ ዝፈጠረላ መዓልቲ ብምስሊ ኣምላኽ ገበሮ። ተባዕታይን ኣንስተይትን ገይሩ ፈጠሮም፣ ባረኾም ድማ። በታ እተፈጥሩላ መዓልቲ ከኣ ስሞም ኣዳም ኢሉ ኣውጽኣሎም። ቁጽሪ 3። ኣዳም ድማ 130 ዓመት ገበረ፣ ከም መልክዑ ኸኣ ንእኡ ዝመስል ወዲ ወለደ፣ ስሙ እውን ሴት ኣውጽኣሉ። ዕድመ ኣዳም ድሕሪ እቲ ንሴት ምስ ወለደ 800 ዓመት ኮነ፣ ኣወዳትን ኣዋልድን ከኣ ወለደ። ኣዳም ዝነበሮ ኩሉ ዕድሚኡ 930 ዓመት ኮነ፣ ሞተ ከኣ። ቁጽሪ 6። ሴት ድማ 105 ዓመት ገበረ፣ ንሄኖስ ከኣ ወለደ። ሴት ንሄኖስ ምስ ወለደ ድማ ድሕሪኡ 807 ዓመት ገበረ፣ ኣወዳትን ኣዋልድን ድማ ወለደ። ኩሉ ዕድመ ሴት 912 ዓመት ኮነ፣ ሞተ ኸኣ። ቁጽሪ 9። ሄኖስ ድማ 90 ዓመት ገበረ፣ ንቃይናን ከኣ ወለደ። ሄኖስ ድማ ድሕሪ እቲ ንቃይናን ምስ ወለደ 815 ዓመት ገበረ፣ ኣወዳትን ኣዋልድን ከኣ ወለደ። ኩሉ ዕድመ ሄኖስ 905 ዓመት ኮነ፣ ሞተ ድማ። ቁጽሪ 12። ቃይናን ከኣ 70 ዓመት ገበረ፣ ንማህላኤል ድማ ወለደ። ቃይናን ንማህላኤል ምስ ወለደ ኸኣ ድሕሪኡ 840 ዓመት ገበረ፣ ኣወዳትን ኣዋልድን ድማ ወለደ። ኩሉ ዕድመ ቃይናን ከኣ 910 ዓመት ኮነ፣ ሞተ ድማ። ቁጽሪ 15። ማህላኤል ከኣ 65 ዓመት ገበረ፣ ንያሬድ ድማ ወለደ። ማህላኤል ንያሬድ ምስ ወለደ ኸኣ ድሕሪኡ 830 ዓመት ገበረ፣ ኣወዳትን ኣዋልድን ድማ ወለደ። ኩሉ ዕድመ ማህላኤል ከኣ 895 ዓመት ኮነ፣ ሞተ ድማ። ቁጽሪ 18። ያሬድ ከኣ 162 ዓመት ገበረ፣ ንሄኖክ ድማ ወለደ። ያሬድ ንሄኖክ ምስ ወለደ ኸኣ ድሕሪኡ 800 ዓመት ገበረ፣ ኣወዳትን ኣዋልድን ድማ ወለደ። ኩሉ ዕድመ ያሬድ ከኣ 962 ዓመት ኮነ፣ ሞተ ከኣ። ቁጽሪ 21። ሄኖክ ድማ 65 ዓመት ገበረ፣ ንማቱሳላ ኸኣ ወለደ። ሄኖክ ንማቱሳላ ምስ ወለደ ኸኣ ድሕሪኡ 300 ዓመት ምስ ኣምላኽ ተመላለሰ፣ ኣወዳትን ኣዋልድን ከኣ ወለደ። ኩሉ ዕድመ ሄኖክ ድማ 365 ዓመት ኮነ። ሄኖክ ከኣ ምስ ኣምላኽ ተመላለሰ፣ ኣምላኽ ወሲድዎ እዩ እሞ ኣይተረኣየን። ቁጽሪ 25። ማቱሳላ ድማ 187 ዓመት ገበረ፣ ንላሜክ ከኣ ወለደ። ማቱሳላ ንላሜክ ምስ ወለደ ከኣ ድሕሪኡ 782 ዓመት ገበረ፣ ኣወዳትን ኣዋልድን ከኣ ወለደ። ኩሉ ዕድመ ማቱሳላ ከኣ 969 ዓመት ኮነ፣ ሞተ ድማ። ቁጽሪ 28። ላሜክ ከኣ 182 ዓመት ገበረ፣ ወዲ ድማ ወለደ። ኣብዛ እግዚኣብሔር ዝረገማ ምድሪ ካብ ዘሎ ዕዮናን ካብ ጻዕሪ ኢድናን እዚ ከጸናንዓና እዩ ኢሉ ስሙ ኖህ ኣውጽኣሉ። ላሜክ ንኖህ ምስ ወለደ ከኣ ድሕሪኡ 595 ዓመት ገበረ፣ ኣወዳትን ኣዋልድን ድማ ወለደ። ኩሉ ዕድመ ላሜክ ከኣ 777 ዓመት ኮነ፣ ሞተ ድማ። ቁጽሪ 32። ኖህ ከኣ ወዲ 500 ዓመት ኮነ። ኖህ ድማ ንሴምን ንካምን ንያፌትን ወለደ።